Sagawu baragada melba hamante sotolimbo. Maatiin nagaa jenne, waatiin nagaa jenne, warri nagaa jenne, biyyi nagaa jenne. ወናኒት 13 ኣዋርሕ ዝኾነት ኢትዮጵያ፣ ብርክት ዝበሉ ኣብ ኣደባባይ ዝኽበሩ ሃይማኖታውን ሃገራውን በዓላት ኣለውዋ። በዓል መስቀልን ኢሬቻን ድማ ብሓዱሽ መንፈስ፣ ሓዱሽ ተስፋ፣ ኣብ ፈላማይ ወርሒ ሓዱሽ ዓመት ዝኾነት ወርሒ መስከረም ኣብ ኣደባባይ ዝኽበሩ በዓላት እዮም። ተሳታፊ እቲ በዓል ዝኾነ ህዝቢ እውን ካብ ዝተፈላለዩ ኣንፈታት ውሒዙ እቲ በዓል ናብ ዝኽበረሉ ኣደባባይ ክሳብ ዝበጽሕ ዝጓዓዘሎም መንገድታት ብዙሓት እዮም። ኣብ ትምህርቲ፣ ባህልን ሳይንስን ውድብ ሕቡራት መንግስታት ዩኔስኮ ኣብ ዘይድህሰሱ ሓድግታት ዝተመዝገበ በዓል መስቀል ካብ ድርኡ ማለት እውን መስከረም 16 ጀሚሩ ኣብ ኣደባባይ ብድምቀት ዝኽበር በዓል እዩ። ብፍላይ ኣብ ከተማ ኣዲስ ኣበባ ኣቦታት ሃይማኖት፣ ዓበይቲ ዓዲ፣ ሓለፍቲ ስራሕ መንግስቲ፣ ኣምባሳደራት፣ ጻውዒት ዝተገበረሎም ኣጋይሽን ሰዓብቲ እምነት ኦርቶዶክስ ተዋህዶ ቤተ ክርስቲያን ኣብ ዝተረኸብሉ ብዝተፈላለዩ ሃይማኖታዊ ስነ ስርዓታት ተዓጂቡ ደመራ ዝበርሀሉ እዩ። መስቀል አበባ ያገኘች አደይ አበባ መገኛ መስቀል አበባ ውብ አበባ አደይ አበባ ነሽ ውብ። በዓል መስቀል ኣብ ኣደባባይ ዝኽበረሉ ምኽንያት ድማ መስቀል መልዕልተ ኩሉ ነገር ይብሎ ቅዱስ ያሬድ። መስቀል ካብ ኩሉ ብላዕሊ እዩ። ምኽንያቱ መስቀል ክንብል ከለና እቲ መስቀል፣ እቲ ዕንጨይቲ መስቀል ዘይኮነስ ኣብ መስቀል ድሕነትና ዝኾነ ክርስቶስ ኢየሱስ እዩ። እቲ ዋና መስቀል ክንብል ከለና መስቀል ኣየናይ መስቀል እዩ? ኣብቲ ክርስቶስ ኢየሱስ ክስቀል ከሎ እንኳን ዝነበሩ መስቀላት ሰለስተ መስቀላት ነይሮም። ብየማናይ ዝተሰቐለ ጥጦስ ዝበሃል ናቱ መስቀል ኣሎ። ብጸጋማይ ዝተሰቐለ ዳክርስ ዝበሃል ኣሎ። ኣብ ማእኸል ከዓ እቱ ናይ ሰማይ ናይ ምድሪ ንጉስ ፈጣሪ ዝኾነ ኢየሱስ ክርስቶስ ዝተሰቐለሉ መስቀል ኣሎ። እቲ ዋና ድሕነትና፣ እቲ ደመ መለኮት ዝፈሰሰሉ ናይ ድሕነትና መሰረት ዝኾነ መስቀል ናይ ኢየሱስ ክርስቶስ መስቀል እዩ ማለት እዩ። ፍልይ ዝበለ መስቀል፣ ፈጣሪ ብስጋ ተገሊጹ ደሙ ዘፍሰሰሉ ደቂ ሰባት ድሕነት ክብል ማለት እዩ። መስቀል ኣብ ኣደባባይ ዝኽበረሉ ምኽንያት ዋና መስቀል መልዕልተ ኩሉ ነገር ካብ ኩሉ ብላዕሊ ስለ ዝኾነ እዩ። ካልኣይ ከዓ ኣብ መስቀል ብዙሕ ማሕበረሰብ ይርከብ። ብዙሕ ዋላ ዘይኣምን ዋላ ኣማኒ ናይቲ እምነት ተኸታሊ ዋላ ዘይኽተል መስቀል ብባዕሉ ድባብ እዩ። ብዙሕ ህዝቢ፣ ብዙሕ ህፃናት፣ ብዙሓት ሸማግለታት፣ ብዙሓት ኣጋይሽ ዝዕደምሉ ዓብዪ በዓል፣ ናይ ፈጣሪ በዓል ስለ ዝኾነ ኣብ ስፍሕ ዝበለ ኣደባባይ እንዲያውም የለን እኮ ንኢየሱስ ክርስቶስ መስቀል ንምኽባር ዝምጥን ኣደባባይ እኮ ኣብ ዓለም እኮ የለን። የለን፣ ንዕኡ ዝምጥን ኣደባባይ የለን። ብምንም ተኣምር ማለት እዩ። ናይ መላእክት ኣደባባይ፣ ሰማያዊ ኣደባባይ ተዘይኮይኑ፣ ምድራዊ ኣደባባይ ንናይ ክርስቶስ መስቀል ዝምጥን ኣደባባይ የለን። ኮይኑ ግን ሰብን ህዝብን መንግስትን ብዓቕሞም ብዘለውሉ ኣካባቢ ንዝተወሰነ ህዝቢ ዝኸውን ኢሎም ዝኣምንሉ ስፍሕ ዝበለ ኣደባባያት እናመረፁ ብዙሕ ህዝቢ ዝርከበሉ ስለ ዝኾነ ኣብ ኣደባባይ ይኽበር ማለት እዩ። ከተማ ኣዲስ ኣበባ ከም ሽማ ውቅብቲ፣ ንነበርታ ምችውትን ዘበናዊትን ክትኮን ንምግባር ምምሕዳር ከተማ ኣዲስ ኣበባ ፕሮጀክት ኮሪደር ልምዓት ሓንፂፁ ኣብ ሓፂር እዋን ዝሰርሖም ስራሕቲ ምስፍሕፋሕ መንገድታት፣ ኣደባባያት፣ ምምልኻዕ ከተማ፣ ብሓፈሻ ከተማ ኣዲስ ኣበባ ዘበናዊት ክገብርዋ ዝኽእሉ መሰረተ ልምዓታት ዘርጊሑ ንነበርታ ምችውቲ፣ ንሃወፅታ ተመራፂትን ይገብራ ኣሎ። ብኮሪደር ልምዓት ኣቢሎም ይስርሑ ዘለዉ መንገድታትን ኣደባባያትን ኣብ ኣደባባይ ንዝኽበሩ በዓላት ምችው ኩነታት ይፈጥሩ ኣለዉ። ናይ ኣደባባያት ምስፋሕ ወይ ደሞ ብዘመነ ኣፀዋውዓ ኮሪደር ዝበሃል እዚ ዓብዪ ነገር እዩ። በዓላት ብጣዕሚ እንዲያውም ከም ኦርቶዶክስ ተዋህዶ ሃይማኖት በዓላት ኣብ ቤተ ክርስቲያን ክትገብሮ ዝግብኣ ዝነበረ ካብ ምስጋና እውን ብላዕሊ ምስጋና ዝግብኦ መንግስቲ ዝሰርሖ ዘሎ ናይ መገዲ ምስፍሕፋሕ ናይ ብሓቂ ቅድሚ ሕጂ ሰብ እናተዳፍአ እናወደቑ ሽማግለታት ነፍሰ ፁራት ኩሉ ኣይተርፍን። ኣብ ጥምቀትን ኣብ መስቀልን ዝተርፍ ፍጥር ከምቲ ዓንቶ ዝገለፅኩልኪ ዘይኣማን እውን ሃገራዊ በዓል ስለ ዝኾነ ኢንታንጀብል ተባሂሉ ኣብ ዩኔስኮ ዝተመዝገበ እዩ። ዘይድህሰስ ቅርሲ ተባሂሉ ዝተመዝገበ እዩ። መስቀል ዓብዪ በዓል እዩ። ስለዚ ቅድሚ ሕጂ እናተዳፍአ ፈረሳት ኣለዉ፣ ፖሊሳት ኣለዉ፣ ተቸጊሮም፣ እቶም ናይ ፀጥታ ኣካላት ብጣዕሚ ተቸጊሮም፣ ኢድ ንኢድ ተተሓሒዞም መናእሰይ ናብቶም ታቦታት ብፍላይ ኣብ ጥምቀት እውን ናብቶም ታቦታት ሰብ ድብልቕ ከይብል ናይ ታቦታት መገዲ ናይ ባዕሉ፣ ናይ ሰባት መገዲ ከዓ ናይ ባዕሉ ብጣዕሚ ኣስቸጋሪ ዝነበረ ፀቢብ ናይ መስቀል ከዓ ማእኸል ንማእኸል ዘማርያን ኣለዉ። በቢ ብምሉኡ ናይቲ ናይ መስቀል ኣደባባይ መእተዊ ብምሉኡ ብታ ሓሙሽተ ሽዱሽተ በርታት ማእኸል ዘማርያን ኣለዉ፣ ኣመስገንቲ ኣለዉ፣ ሊቃውንቲ ኣለዉ። ብወሰና ወሰን ከዓ ህዝቢ ዓጀብቲ ኣለዉ። ቅድሚ ሕጂ ዝነበረ ብጣዕሚ ኩሉ ድብልቕልቕ ኢሉ ተጨናኒቑ፣ ህፃናት ይርገፁ፣ ሽማግለታት ይርገፁ፣ ንፀጥታ ሓይሊ ኣስቸጋሪ። ኣብዚ ማእኸል እዚ ከዓ ዝተወሰኑ ሌባዊ እውን ኣይጠፉን። መቸስ ሓቢሮምና ዝነብሩ ስለ ዝኾኑ ንኩሉ ነገር ዝተጋለፀ እዩ ነይሩ። ብዙሕ ህዝቢ እቲ ናይ መንግስቲ ናይ ኮሪደር ናይ መንግስቲ ናይ መገዲ ምስፍሕፋሕ ናይ ኣደባባይ ምስፍሕፋሕ ግን ግልፅ ብዝበለ ንካሜራ በልዮ፣ ንዓለም በልዮ፣ ንሳተላይት ንኩሉ ግልፅልፅ ብዝበለ መልክዑ በቃ እንታይ እሞ ክብለኪ ብሩህ ብዝኾነ መልክዑ ዝኽበረሉ ስለ ዝኾነ እቲ ኣደባባይ እቲ ናይ መገዲ ምስፍሕፋሕ እቲ ናይ ኮሪደር ምስፍሕፋሕ ብጣዕሚ ወሳናይ ዝኾነ ብጣዕሚ ፅቡቕ ዝኾነ እንዲያውም መንፈስ ቅዱስ ዘለዎ ሓሳብ እስካዕ ዝመስል ናይ መንግስቲ ሓሳብ ኣይመስልን። መንፈስ ቅዱስ ዝተወሰኸሉ ሓሳብ ዝመስል ናይ ምስፍሕፋሕ መገዲ እዩና እዚ ብጣዕሚ ወሳናይና ብጣዕሚ ፅቡቕ ዝኾነ ኣካይዳ እዩ ማለት እዩ። አየህ ደመራ መስቀል ሲያበራ። መስቀል አለ ወይ ቆሟል ወይ? አለ እንጂ ለምጽ ያነጻል እንጂ። በጣም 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 ደስ ይለናል። አንደኛ ደግሞ እሱን ምስጋና የሚያስገባው አዳነች አቤቤ። ብጣዕሚ ዘሐጉስ እዩ። ምስጋናይ እውን ንከንቲባ ኣዳነች ኣበቤ ምቕራብ ይፈቱ። ብጣዕሚ ዘሐጉስ ስራሕ እዩ። ከም ድሌትና እናተንቀሳቐስና ኢና ነዚ በዓል ነኽብሮ ዘለና። ስራሕቲ ልምዓት ኮሪደር ነዚ በዓል ፍሉይ ጽባቐ ሂብዎ እዩ። ንሕና እውን ብዘይ ስክፍታ በዓል ኢሬቻ እናኽበርና ኢና ዘለና። ለዚህ በዓል በጣም ይመቻል። ሰዎቹ እንዳይጋጩ እንዳይጋፉ። ነዚ በዓል ዝሰማማዕ እዩ። ሰባት ከይተጨናነቑ፣ ከይተደፋፍኡ ብምቾት ንክኸዱ እዚ ዝተሰርሐ ልምዓት ኮሪደር ምቹው ባይታ ፈጢሩ እዩ። ቅድም ክብል እናተደፋፋእና ኢና ንኸድ ነይርና። ሕዚ ግና ብጣዕሚ ሰፊሕ ምቹውን እዩ። ከም ድሌትና እናተንቀሳቐስና በዓል ኢሬቻ ንምብዓል ሓጊዙና እዩ። አዎ፣ በጣም ተመችቶናል እና ያው ካለፈው ዓመት ይልቅ ብጣዕሚ እዩ ተመቺኒ። ካብ ዓሚ በዓል ኢሬቻ ናይ ሎሚ ዝሓሸ እዩ። እቲ ዝተሰርሐ መንገዲ ብዘመናዊ መልክዑ ከም ዝተሰርሐ ንምርኣይ ክኢለ እየ። ንከተማ ኣዲስ ኣበባ እውን ፍሉይ ጽባቐ ሂብዋ እዩ ኢለ እየ ዝኣምን። ኣብዚ ቅነ ዝተኸበሩ በዓላት መስቀልን ኢሬቻን ብርክት ዝበሉ ኢትዮጵያውያንን ትውልደ ኢትዮጵያውያንን ድምቀት እቲ በዓል ክዕዘቡ ዝመጹ ዑደተኛታት፣ ነበርቲ ከተማ ኣዲስ ኣበባን ዝተሳተፉሎም ዘፈር ቱሪዝም ክነቓቓሕ ዝለዓለ እጃም የወፍዩ ዘለዉ በዓላት እዮም። ኣብ ከተማ ኣዲስ ኣበባ ተጀሚሩ ኣብ ካልኦት ከተማታት ይቕጽል ዘሎ ኮሪደር ልምዓት ድማ ንከተማ ከተማ ዝገብሩ መሰረተ ልምዓታት ብምምላእ ኣብተን ከተማታት ዘሎ ጸጋ ክላለ ናብ ረብሓ ክውዕል ኣብ ምግባር ልዑል ግደ ክጻወቱ ተስፋ ኣሎ። ብኮሪደር ልምዓት ይህነጹ ዘለዉ መሰረተ ልምዓታት ሰላምን ድሕንነትን ህዝቢ ውሑስ ኣብ ምግባር እውን እጃሞም ልዑል እዩ። እዞም ብርክት ዝበሉ ጸጋታት ክህልዎም ብህዝብን መንግስትን ይሳለጡ ዘለዉ ህንጸታት ልምዓት ኮሪደር ንቐጻሊ እውን ኣብ ኣደባባያት ንዝኽበሩ ሃይማኖታውን ሃገራውን በዓላት ዝምጥኑ ከባብታት ንምፍጣር ይግበር ዘሎ ጻዕሪ ንክዕወት ቤተ ክርስቲያን ተዋህዶ ኦርቶዶክስ ኢትዮጵያ እጃማ ተወፊ ከም ዘላ ገሊጻ እያ። እቲ ናይ ልምዓት ጉዳይ መንግስቲ ባዕሉ ስትራተጂ ነዲፉ በጀት በጂቱ ዝጀመሮ እንድዩ። በርግጥ ቤተ ክርስቲያን ከም ቤተ ክርስቲያን ኣቦታት እውን ከም ምእመናን እውን እቲ ዋና ዓብዪ ነገር ጸሎት እዩ። ጸሎት እዩ። ጸሎትን ሰላም ልክኸውን ዓዲ ካብ ኲናት ክርሕቕ፣ ካብ መከራ ክርሕቕ፣ ካብ ስደት ካብ ምፍንቓል ክርሕቕ ክድሕን ህዝቢ ብጸሎት እያ መብዛሕትኡ። ቤተ ክርስቲያን ጸሎት ክትጸሊ ከላ ናይ ዘመነ ጸዋውዓ ኮይኑ እዩ እምበር ጠቅላይ ሚኒስትር ዝበሃል ካብ ንጉስ፣ ንጉስ ኢላ እያ ትጽውዖ መራሒ ቤተ ክርስቲያን። ካብኡ ጀሚራ እስካዕ ታሕቲ ብሙሉእ እጽዋት ከይተረፉ፣ እንስሳት ከይተረፉ፣ መራሕቲ ከይተረፉ፣ መኳንንቲ፣ መሳፍንቲ ንብሙሉኦም እዚ ብጸሎት እስካዕ ሕዚ ክፉእ መራሒ ይኹን ጽቡቕ መራሒ ይኹን ንኹሉ እያ ትጽሊ ቤተ ክርስቲያን። ንኽፉእ እውን ናብ ጽቡቕ መልሶ እያ ትጽሊ እምበር ኣይትረግምን ቤተ ክርስቲያን። እና ከም ልምዓት ከም ኢኮኖሚ ኣንጻር ደሞ ቤተ ክርስቲያን ዝግባኣ ወፈያ ኣሎ። ቤተ ክርስቲያን ክተወፈ ኣለዋ። ቤተ ክርስቲያን ካብ ዘለዋ በጀት ንዚ ልምዓት እዚ ከምቲ ኣንተው ዝበልኽዋ ቤተ ክርስቲያን ባዕላ ኣስፋሕፊሓ ክትሰርሖ ዝግባእ ዝነበረ መገዲ እዩ። እንታይ ጽሬት ይካየድ እኮ እዩ። ከምዚ በዓላት ክኾን ከሎ እኮ ጽሬት እስካዕ ጫፍ ጫፍ ዘለዎ ገዛታት ጽሬት ይግበር። ሕጂ እኮ መንግስቲ ናይ ጽሬት ማዕበል እውን እኮ ኣዘጋጅዩ እኮ እዩ። ጽሬት ዘጽሪ እውን እኮ መዲቡ እኮ እዩ በጀት ኣውፅኡ። ጽሬቱ ጭምር እኮ እዩ ዘጽርየልና ኣሎ ዘሎ። እና ስለዚ ቤተ ክርስቲያን መንፈሳዊ ቅንኣት ሓዲርዋ ብገንዘብ ሓገዝ ይኹን ብጸሎት ይኹን ብኹሉ ኣብቱ ብፍላይ ብከተማ ደረጃ ብኣዲስ ኣበባ ከተማ ደረጃ ኣብ ከንቲባ ምስ ከንቲባ ክትስለፍ ምስ ከንቲባ ብቲ ዘለዋ ናይ ብሓቂ ናይዚ ከተማ ከንቲባ ለይቲ ጭምር እናዘራ ከም ንጉንያ ኣብቲ ልምዓት እዚ ፍልይ ዝበለ ፍልይ ዘብለን ታእሹም ክድነቃ ዝግብኦ ነገር እዩ። እዚ እቲ ጽቡቕ ዝኾነ ነገር ቤተ ክርስቲያን ከም ቤተ ክርስቲያን ከተመስግን ይግባእ። ኣቦታት እውን ምስጋና የቕርቡ እዮም ዘለዉ። ከምዚ ዓይነት ታታሪ ሰበይቲ እንዲዮና ብሓቂ ናይ ወዲ ቅጽል ክወሃባ ዝግባኣ ኣዶ እያ ማለት እያ። ማለት ለይቲ ካብ ጽቡቕ ዝኾነ መደቀሲኣ ተሲኣ እቶም ሰራሕተኛታት ይሰርሑ ድዮም ዘለዉ፣ እቲ ልምዓት ይሳለጥ ድዩ ዘሎ እናበለት እናጎብነየት ዓመት ብዘይመልአ ዓሚ መስቀል ኣዲስ ኣበባ ከመይ ነይሩ፣ ኸዚ ኸቲ መገዲ ከመይ ኣሎ ብዓይኑ ዝርኢ ሰብ ምስክር እዩ ማለት እዩ። ስለዚ ቤተ ክርስቲያን ናይ ባዕላ ተወፍዮ ዝግባኣ ነገር ክተወፊ ከም ዘለዋ ብኣቦታት ብብፁዓን ኣቦታት እውን ይግለጽ ጸኒሑ እዩ። ምስጋና ይቐርብ ጸኒሑ እዩ። ምስጋና ጥራሕ ዘይኮነ ብተኸኣለ መጠን ብበጀት እውን ክትሕግዝ ከም ዘለዋ እየ ዝኣምን ኣነ። ወተረክበ። መግለጺ ሰናይ ትምኒት፣ ተስፋ፣ ምስጋና፣ ከምኡ እውን ሓድነት ህዝቢ ዘጠናኽሩ በዓላት ካብ በዓልነቶም ብተወሳኺ ሰናይ ምስሊ ሃገር ኣብ ምህናጽ፣ ኣብ ኣፈላላይ ዘሎ ሓድነት ህዝብታት እውን ዝረኣየሎም፣ ባህልን ልምድን ዝለዋወጠሎም እዮም እሞ ኩሉ ክዕቅቦም ክከናኸኖም ይግባእ መልእኽትና እዩ። Dabarsee qaccaccabe. Ijji dhiiga roobe lubbuutu gumaa dhabe. Falmataa lammii koo kan birbirsa gooroo. Dhugaa qaallitti ture himannaa bara roorroo. Dhiiga adduu dhangala'ee lafee qaccaccabe. Ijji dhiiga roobe lubbuutu gumaa dhabe.